ሰላም ክቡራት ተኸታተልቲ መደባት ኤሪግላስ ቲቪ፣ ከመይ ትውዕሉ? ንሎሚ ድማ ራብዓይ ክፋል ኮንግራት ዝሓረማ ነብሰይ ሒዘልኩም መፂአ ኣለኹ። ሰናይ ምክትታል። ካብ ዝሓለፈ ክፋል መስኪነይቲ ሳራ ለውሃተይ ዘስተብሃላ ክመስላ ሕጂ እውን እንተኾነ ኩልና ንስተ ኢለን ይደፋፍኣኒ። ሳራ ሓፍተይ ዋላ ንዓመና ደስ ክብሎ፣ እዚ ኩሉ እንግደት ገይሩስ ከይጠዓምካ ክትከዲ ደስ ክብለና ብምባል ከስትያነ ይጅምራ። ናይ መጀመርያይ ስለ ዝነበረ ርእሰይ ኣብ ክቆጻጸሮ ዘይክእል ይበጽሕ። ከም ዝሓስቦ ተዝኾነለይ ሓሳብ ናይ ልበይ ክብል ክመስል ንመሳርሕተይ ራብዓይ ክፋል ይቕጽል። ዓምና ንመሳርሕተይ ኣብ ንቕመጠሉ ገዛ ዘብጽሓሉ ዓርኩ በዓል ኣምጃድ ደዊሉ ብምጽዋዕ ንመሳርሕተይ ንገዛአን የብጽሐን። ኣነ ድማ ሰኺረ ሃለዋተይ ኣጥፊአ ስለ ዝነበርኩ ኣብኡ ምስኡ የትርፈኒ። እቲ ብሰላማዊ መንገዲ ናይ መርዓ መደብ ይኹን ኢሉ ዝልምነኒ ዝነበረ ስለ ዘይሰለጦ ኣብ ገዝኡ የሕዲሩ ክጋሰሰኒ ይሓድር። ካብ ኣብ ናይ ሓሸውየ ዓለም ክወፅእ ዝደለኹ ክመስል የዒንተይ ይኸፍተን፣ ግን ነብሰይ ምስ ዕርቃና ይርእያ። ኣብ ዓራት እውን ሰብ ምህላው ምሳይ ይርዳእኒ። ሕልሚ ከይከውን ብምባል ከዓ በስመ ኣብ ብምባል እንደገና የዒንተይ ኣተኲረን ክጥምታ ይጅምራ። ኣበይ ከም ዘለኹ ምስ መን ከም ዘለኹን ክርዳእኒ ይጅምር። ብስንባደ ከዓ ብር ኢለ እንተተሳእኩስ ዕርቃነይ ተቐሊዑ ክዳውንተይ ተጓሒፉ ኣንሶላ እውን ደም መሊኡ ይጸንሐኒ። ረዳእ ዘይብሉ ኣውያት ውይ መን እሞ ክረዳእኒ? ቪላ ምሉእ ብዘይ ሰብ በይኑ እዩ ዝነብሮ። ወላ ሰብ ተዝህሉ እውን ኣብዚ ስዲ ዓዲ መን ክፈልጠለይ? ሰንቢዱ ዝተንስአ ክመስል ከዓ መጺኡ ከረጋግኣኒ እንተፈተነ ሸይጣን እምበር ሰብ ኮይኑ ይረኣየኒ ኣይነበረን። ሳራ ዝንዛሕ ንብዓት ትነብዕ። ኤርምያስ ሶፍቲ ኣውፂኡ ክደርዘላ ይጅምር። ንሳ ኸዓ ብኽያታ ከየቋረጸት፣ ኤርምያስ ሓወይ፣ ኣብቲ ግዜ እቲ ብጓለይ ስለ ዝነበርኩ ድንግልናይ እውን ሽዑ እዩ ወሲድለይ። ከምዚ ኸዓ ኣባ ኣሎ እዩ ኢለ ከኣስ ክሓስብ ይጅምር። ኣብ ዝሓለፉ ሰሙናት ከዓ ኣብ ገጻት ፌስቡክ እንታይ ተዓዚበ፣ ድንግልና ዶ ሕልና ትብል ኣርእስቲ እያ ነይራ። መልሲ ናይታ ሕቶስ ዝረኸብዋ ኮይኑ ተሰሚዕኒ። ማለት ድንግልና እውን ንሕልና ደቂ ኣንስትዮ ከም ዝቐትልን እቲ ምንታይ ሳራ ነቲ ዝነበራ ናይ ጸገም ክትሽፍን ብምባል ዘይሓሰበቶ ንሕልናኣ ዘዳኽም ህይወታ ኣብ ዝኸፍአ ዓዘቕቲ ዝእቱን ናይ ድንግልናኣ ምውሳድን ካልእ ሳዕቤንን ኣኸቲሉላ። ኣሳሳይት ዝኣዘዝዋ ቡን ሒዛትሎም ትመጽእ። ዓወት ሰትዮም ከዓ ኤርምያስ ብተምሳጥነት ክሰምዖ ዝጸንሐ ሕሉፍ ታሪኽ ናይ ሳራ ብጣዕሚ ይድንግጸላ። ኤርምያስ ኣብ ሰባት ዘለዎ ኣረኣእያ ሰናይ ናይ ሰብ ዝደሊ፣ ማንም ሰብ ብሕማቕ ክገጥሞ ክርእዮ ነብሱ ዘይገብረሉ ብምዃኑ፣ ንሳራ እንተኾነ ኸማን ሕልፊ እቲ ክረኽባ እንከሎ ምስ ኣዕሩኽቱ ክዛረብዎ ከለዉ እንታይ ኣጋጢምዋ ኢሉ ዝጭነቐላ ዝነበረ ውሽጣዊ ሕልንኡ ይርበሽ። ሳራ ኣብ ዓሚቕ ሓሳብ ኣትያ እንተነበረት፣ ኤርምያስ ንባዕሉ ንሳራ ክጭነቐላ ስለ ዝጸንሐ ኣየስተብሃለላን ነይሩ። ሃንደበት ግን ሳራ፣ ኤርምያስ ሓወይ ክቕጽለልካ፣ ኣብ ዝርዳእኒ ዘይብለይ ገዛ ንኣይ ኣሲሩ ድሌቱ ምስ ፈጸመ፣ ሳራ ኣነ ብልቢ እየ ዝፈትወኪ፣ እዚ ናይ ድራር መደብ ዝገበርኩልክን ንኣኺ ንምርካብ እዩ። ፈትየኪ፣ ንስኺ ግን ክትርድእኒ ኣይከኣልክን። ሓንቲ ኣማራጺ ስለ ዝሓሰብክዋ ድማ ድራር ኢለ ክዕድመክን እሞ ኣስኪረ ድሌተይ ክፍጽም ብምባል ነዚ ሓሳብ ምስ መሳርሕቲ ኮይነ ሓሲበዮ። እቲ ዝገርመኒ ግን ካብ ገዛ ኣትሒዘን ዝለመናኒ ዝነበራስ ምስ ዓምና ስለ ዝተረዳድኣ እየን። እቲ ገዛ ምስ ከድና እውን ምስቲ ንኽሰቲ ዝተፋፍኣኒ ብዕላማ እዩ ነይሩ። ሕልፊ ናይ ዓምና ኸዓ ነተን መሳርሕተይ ይጸልአን፣ ምኽንያቱ ክብሪ ናይ ጓል ኣንስተይቲ ዘይፈልጣ ስድታት ብምዃነን። ዋላ ደኣ መስተ ናይ መጀመርታይ ኮይኑስ ይስተይ እምበር፣ እታ ብሓንሳብ ዝመጸናያ ብሓንሳብ ኢና ንኸይድ እንተዝብላስ ኣብየን ኣይምኸኣለን ነይሩ። እተን ግን ብዋጋ ስጋ ሸይጥና ንኸይደን። ሳራ ሽግራ መፍትሒ ንኽትረኽበሉ ከይሓብአት ከይተሰከፈት ትነግሮ ብምንባራ ንኤርምያስ ዓቢ ሓላፍነት ከም ዝኾነ ዝሰሓት ኣይኮነን። ኤርምያስ እንተኾነ እውን ብተምሳል ንፉዕ ተማሃራይ ብምሉእ ኣተኩሮ እዩ ዝሰምዓ ነይሩ። ናይ ኤርምያስ ሞባይል ሃንደበት ትድውል። ናይ ጻውዒት ምልክት ብምጥዋቕ ከኣ ይቕበላ። ሄሎ ኣማን፣ ሰላም ድዩ? ሰላም እዩ ኤርምያስ ዓርከይ። ሓደስቲ ሰባት ካብ ኢትዮጵያ ዝመጹ ስለ ዘለዉ ተቐላጢፍካ ተቐበሎ። መኽዘን እውን ኣብጽሓዮም ብምባል ይነግሮ። ኣማን ዓርኩ ንኤርምያስ ኮይኑ ካብ ኢትዮጵያ ተቐቢሉ ንሊብያ ዝሰድድ ዝነበረ ፍሉጥ ሳምሳሪ እዩ። ኤርምያስ ካብ ኢትዮጵያ ክመጽእ ከሎ እውን ብመንገዲ ኣማን እዩ መጺኡ። ኤርምያስ ምስ ኣማን ዘራኽቦም ግን ሰባት የማጽኣሉ ስለ ዝነበረ ንሱ እውን ብእምነት ስራሕ ይህቦ ነይሩ እዩ። ሕጂ ኸኣ ንዝመጹ ክቕበለሉ ይነግሮ። ሳራ ቴሌፎን ወዲኡ ምስ ረኣየቶ፣ ኤርምያስ ሓወይ ደሓን ዲኻ? ኖ ደሓን እየ፣ ንእሽተይ ስራሕ ኣላ፣ ግድን ሕጂ ምጻእ ኢሎምኒ። ንኺድ እሞ ገዛ ከብጽሓኪ፣ ጽባሕ ዋላ ገዛ ይመጸኪ ሳራ ሓፍተይ። ጸገም የለን ኤርምያስ ሓወይ፣ ካብ ስራሕካ ሒዘካ ኣምስየ ምሽ? ኖ ኖ ሳራ ሓፍተይ ኣየታርፍክንን፣ ሕጂ እዮም ነጊሮምኒ። ኤርምያስ ሳሪ ምባሉ ብውሽጢ ገለ ተሰምዖ። ኣሳሳይት ብምጽዋዕ ዝነበሮም ሕሳብ ከፊሎም ኤርምያስ ንሳራ ገዛ ኣብጺሕዋ ክመጻ ምዃኑን ነጊሩ ተፋኒዋ ይኸይድ። ኤርምያስ ናብቲ በዓል ራክሻ ዓሚሉ ሰባት ምስ መጹ ዝቕበለሎምን ንሊብያ ዝኸዱ ድማ ንብረቶም ዝጥንፈሎምን ብምድዋል ንኽመጾ ይነግሮ። ተተሓሒዞም ናብ ጅሬፍ ኣብቲ እቶም ሰባት ዝነበርዎ ይኸዱ። ኣብቲ መኽዘን ዝነበርዎ ወሲዶም ከኣ ኣብቲ ናይ ኣማን መኽዘን የብጽሕዎም። ኤርምያስ ብምድንጓዩ ዝተሻቐለት ዮሃና ቴሌፎን ደዊላ ኩነታቱ ሓተተቶ። ዮሃና ሓፍተይ ደሓን እየ፣ ይመጽእ ኣለኹ ኢሉ ይነግራ። ኤርምያስ ኣብቲ ገዛ ሰብ ስለ ዘይነበሮ በይኖም ገዲፍዎም ክኸይድ ኣይደለየን። ንኣማን ክጽበዮ ብምጽናሕ ኣማን ሰኺሩ ኣይርእን ኣይሰምዕ ኮይኑ ይመጽእ። ኤርምያስ ነብሱ ከም ገለ ይስምዖ። ኣማን ክልተ ኣዋልድ ምስኡ ስለ ሒዙ ዝመጸ ንኤርምያስ ኣብዚ ምሳይ ኢኻ ትሓድር ይብሎ። ኤርምያስ ግን እቲ ዝነበረ ሃዋህው ደስ ስለ ዘይበሎ ገዛ ጥራይ ክኸይድ ይደሊ ነይሩ። ቅድሚ ሕጂ እቲ ናይ ኣማን ገዛ ሰባት ረኺቦምሉ ስለ ዝነበሩ ከም ኣመሎም ብመጽናዕቲ ዝመጹ ክመስሉ ፖላይስ ኣብቲ ገዛ ይመጹ። ሓምሻይ ክፋል ይቕጽል። ጽን ኢልኩም ስለ ዝተኸታተልኩምኒ ብልቢ እየ ዘመስግነኩም። ምሳኹም ዝጸናሕኩ ኣዳላዊ ኤሪግላስ ቲቪ ኢንተርቴይንመንት እየ። ሰናይ መዓልቲ። ኣብ ዝመጽእ ክፋል ይራኸበና።